Touch. Everyone Touch. የሕዋት ኢልካ እባ ሳሚ ገዲፍካለ፣ የሕዋት ኢልካ እባ ሳሚ ገዲፍካለ። በማረ፣ በማረ፣ በማረ። ና፣ ና። ኣበይ ማዓረይ፣ ኣበይ ማዓረይ፣ ኣበይ ማዓረይ። እኳ ዘይረኣኹኻ፣ ኣበይ ማዓረይ፣ እኳ ዘይረኣኹኻ። ኣበይ ሓላለይ፣ ኣበይ ሓላለይ። እኳ ዘይረኸብኩኻ፣ እኳ ዘይረኸብኩኻ። ኣበይ ማዓረይ፣ ኣበይ ማዓረይ፣ ኣበይ ማዓረይ። ኣታ ከመይ ዓይነት ጅታ እዚ? ኣታ እንታይ ኢኻ እሞ ኣውፂኻሉ ነበርካ? ምሳይ ዲኻ? ንስኻ እወ፣ ገለ ዓይነት ሳጓ ሂብካዮ ነርካ። ዕንኩራይ። ስማዕ ኣታ ዕንኩራይ፣ ይኣኽለካ መልቀስ። ኣብቲ ደገ ዝኣክል ዕድል ሂብናካ ኢና። ንስኻስ ነቦይ ብሓንቲ መዓልቲ ብዓይኒ ርኢኻዮ ትፈልጥሲ፣ ሕጂ ከምዚ ጌርካ ክንዲ ተልቅሰሉ? ንሕና ከማን ኣብ ሕፉቕ ዓቕምና ክሳዕ ከምዚ ናትካ ጌርና ኣይልቀስናሉ። ኣታ ገጅፍ ሓወይ። ስቕ በል። ሓወይ ኣይትበለኒ፣ ኣብ ሓዊ እቶ። ውይ፣ ኣንታ ከይትሓስብ። ሓወይ እንዳበልኩኻስ ኣብ ሓዊ እቶ። ኣብዛ ግዜ እዚኣ ሓወይ ዝብለካ ትረክብ ኢኻ? ወርቂ ሸወላ ነታ ይስማዕ። ኣታ ዕንኩራይ ነብሲ፣ ከምዚ ሽይፈካ ድሎ ኩላ እዛ ወጠን ክትጽዋዕ እያ። ኣታ ያሳኻ እቲ ቋንቋኻ፣ ገጽካ ትርሓቕ። እንታይ ማለት እዩ ወጠን? ወጠን ዳ ሃገር ማለት እዩ። ብኮዖ። ዋ! ብኮዖ ዝበለኒ ለካ ይበልኩኻን። ኣይደግምን እየ በል። ኣይደግምን እየ፣ ኣይደግምን። መልስ። እንታይ ኢለ ክምልስ? ወጠን ዶ ወላ መጠን ዶ ክትብል ጸኒሕካ? ተበልኩኹሞ። እሞ መልስ። ወጠን ዳ ኣለካ ምሽ ከምዚ ቦዝንያ፣ ብሩንዲ፣ ሩዋንዳ፣ ገለመለ ምሽ ኣለካ ሃገራት ዓይነት እዩ። ኣታ ሃገር ተኾይኑ ዳ እንታይ ኒዮ ዶ ኺዳ ኣለካ? ኤርትራ፣ ሱዳን፣ ገለመለ ደይትብል ወድዛ መርፍእ። ወይ፣ ኣንታ ከንታ ጭክን። ሓውኻ ዶ ኣይኮነ? ኣታ ስቕ በል ስኻ፣ ኣብ ሓው ከይጠብሰካ። መልስ ንስኻ። ባ፣ ኣታ ናይ ሕማመይ መምህር ወይ መርማሪ ፖሊስ ዲኻ? ኣታ ሱቅ የተወካል ይብለካ ዘለኹ ክበር። ዋ፣ ኣታ መሐጎሰይ ሃገር ማለት እዩ። መየና ቋንቋ? እንድዒ። ምሽ ዶ? ከይጠበበ ወዲ ዓብየት ማሕስእ ትመስል ስኻ ዳ ናበይ ኢኻ ክተብሎ? ዋይ፣ ጋብር ኣቦይ። ኣሰይ! ጽቡቕ። እታ ሓቂ ኣውጺኻያ። እንታይ ኢኻ ትብሎ? ጋብር ኣቦይ ዶ ትብል ጸኒሕካ? እወ፣ ጋብር ኣቦይ። እሞ ኣቦይ ሰመረ ባባኻ ከም ዘይኮነሲ ብግርኻ ነጊርካና። ግዘእ! ተቦላ ቁርደት፣ እስኻ ደኣ መን ኢኻ ክስሕቆ? ኣታ መጸለለይ ጋብር ቅዱስ እዩ። በዓል ንስኻ ዝጭረመ ዝእከልን ርኸቦ እምበር፣ እዚ ተሸኒእካ ፋውላትካ ምንዝናስ ኣይትግጥሞን እዩ። ኣታ ወዲ፣ ጥዑይ ትግርኛ ተዛረብ ኢለካ ናይ መወዳእታ ዕድል ሂበካ ኣለኹ። ስማዕ ንስኻ፣ እዚ ኩሎ ጸኒሑ ክርዳእካ ኣሎ? ዋላ ሓስቦ። ጸሎት ገለ መለስ ኣይትግጥምኒ፣ ካብለካ ኣለኹ። መን እንዳ ሃይማኖት እዩ? ኣላ፣ ኣላ፣ ኣላ። ኣታ ቀትለካ፣ ቀትለካ። ኣቤ ማዓረይ፣ ኣቤ ማዓረይ፣ ኣቤ ማዓረይ። ትቑሳ! እ? ቆርማን! ቆርማን! ስማዕ እንዶ። ኣይተልቅስ ይኣኽለካ ኢለካ ዶ? በዓል ንስኹም ነቦይ ማዓረይ ኣልቂስኩምሉ እዚ እንታይ ጽቡቕ ፋል ክኾነ እዩ? ስቕ በሉ ብለኩም ኣለኹ፣ ስቕ በሉ። ሳረና ቅድስቲ ማርያም ምስ ኩሎም መላእኽቲ። ኣታ ገጅፍ ሓወይ፣ ኣነ ዘለቅስ ዘለኹ እኳ ነዛ ህይወተይ፣ ነዛ ህይወተይ ዘልቅሰላ ኣለኹ። ነብስኻ ተልቅሰላ ኣለኻ? እወ። ነብስኻ ደኣ ሓቅኻ። ኣነ ከምዚ ናትካ ክኸውን ይትረፍ እሞ መልቀስ ሸቐቕ ኢሎም ተሓነቑ። ከማይ ተትኸውን ከ? ከማኻ ተኾን ከኣ ፊስቶ ምሉእ ስሚ ምሰተኹ። ክንዲ ብኡ ትኸውን ደኣ ፊስቶ ከማን ጉሒለካ። በልታች። ሹርሹራይካ ኣባጅጎ ከማኻ ገይሩ እንተዘዕይለኒ ኣብ ዘይዳኸዳኺለ እንታይ ምገበርኩ? እ። ከምዚ ኣብ ሶርያ ድዩ ኣብ ስዑድ ዓረብ ይግበር ኢሎም ዘሕኪና ምሻሉ። ሰብ ኣኪበ ብዳርባ እምኒ ካርጁኑ ምበልኮ። ኣታ ሽርሽር ሓወይ፣ ክንደይ ትሓስብ? ብዳንቆላ? ዋ፣ ብበትሪ ምዃስ ገዲፍካሲ፣ ኣነ ኸ ብገለ ክዛረብ ዶ? ከም ኬፍካ ተኾቲመልካ እንድዩ። ከመይ ኢላ? ተኾትም ከኣ ንስኻ፣ ተኾቲሙሉ ዘይኾትም ኣይወለድ፣ ምስላ ናይ ገለ ዓዲ እዩ። በልሓስ፣ ኣነ፣ ከምዚ ገጅፍ ሓወይ ገይሩ ኣባጅጎ እንተትፈጥረኒ፣ ኣኸይፈኒ ጥራይ። ብጎቦ ኣደይ ቅበጽኒ፣ ሸለው ምልኩ። ኣታ፣ ኣታ ከም ጃኬት ትኸድን። ኣታ፣ ኣታ ሽርሽር ሓወይ ከም ጃኬት ትኸድን። ሽርሽር ሓወይ መይተ። ዕቁራይ ሓወይ ምቕራና እዩ። ሓወይ፣ ሓወይ ትብላ ንመን ክትፈልያ ኢኹም? ኣታ ሸሹ፣ መን ዶ ብደገ ትመጽእ ትጓል ኣላ? ንዓና ኣይተዓንኩራይ ነብሲ፣ ከምዚ ናይ ኣንስቲ ገይሩ ሓኪየልና ኣሎ። ውይ፣ እንታይ ክትረክባ እታ? ሕተቶ፣ ኣይትኸዝበሉ፣ ኣብ ቅድሜኻ ኣሎ። ኣታ ሸሹ ሓወይ፣ ዳረሳዕኹም እንዲኹም። ኣበይ ማረይ፣ ኣበይ ማረይ፣ ኣበይ ማረይ። ኣታ ንስኻ ከማን ኣብዚ ኣንበሳ ጠዊኻ። እንታይ ኮንካ ኢኻ ደጋጊምካ ተልቅስ ዘለኻ? ነዛ ነብሰይ ደቅሰላ ዘለኹ ኣይበልኩኹምን። ኣንኩራ ሓወይ፣ እዚ ምልቃስ ምንባዕ ገለመለ ህዝቢ ቻይና ዶ ጌርካ? ናይ ምንታይ ህዝቢ ቻይና ኢኻ ትብል ዘለኻ ንስኻ ኸ? ኣብዚሕካዮ ማለት እዩ ተሃንዚኖ። ንነብሰይ እየ ዘልቅሰላ ትብል ኣለኻ? ሕጂ ግርም፣ ማይ ፍራስተ፣ ሕጂ ግርም። ነዛ ነብሰይ ድበኸላ ኣለኹ፣ ነዛ ነብሰይ። መዋእለይ፣ መዋእለይ፣ ዕድመይ ሙሉእ፣ እ? ነዚ ደራሲ እዚ ሓሊመ ዘይፈልጥ ሕልሚ። ገነት ትመስልሲ፣ እንታይ ኣተወኒ ምስ ዒባን ዕንድዳን ንቋማጣዕ ነበርኩለስ ነብሰይ ድበኸላ ኣለኹ። ኣበይ ማዕረይ፣ ኣበይ ማዕረይ፣ ኣበይ ማዕረይ። ኣታ ዓንኩራይ፣ ብማሰን መልቀስን ዲኻ ተመሪቕካ? እስኪ ፍለጠካ፣ ኣነ ምሩቕ እየ። ምሩቕ እየ ገጅፍ ሓወይ። ነርካ እንዶ፣ ንኽትሪኦ ጥራይ ተዓሪፋ ትብለሉ ርሻ ናተይ ኮይኑ። ሕጂ በጽሓኒ ኣሎ፣ ሕጂ ውዳእኒ ኣሎ። ክልቴኽን ተማኺርክን ገለ ክትገብራኒ እንዲኽን ትሓስባ ዘለኽን፣ እዚ ሓወይ ዶ ሓብተይ ትበሃልኦ ዘለኽን ንዓይ ኣይወራደለይን ዘሎ። ገለ ጨርም ክወርደልካ። እንታይ ክጨርም? ወረቐት ወላ ባኮ? ወላስ ጨርቂ ክቐድድ ማለትካ እዩ? ገለ ስተ ክወርደልካ እየ ዝብሎ ዘለኹ ተዓንኩራይ። ኣሃ። ሸሸ ሓወይ፣ እንታይ ኢላ እዩ ድዕገግ ዝብል? ከምዚኣ ተጀሚሩ ኮሽን ማርክ ኢና። ዝሕክዮን ዝገብሮን ህልም እዩ ዝብሎ። ስማዕታ መሰቕሰቕ ስኒ፣ ሳኻ ኩዕሶ ምጻወት ቴምፖ። እውና ኣረጋዊ፣ ኣብ ርእሲ ኣዳም ኣሕዋት ክሕብዝ ሰብ። ስቕ በሉ፣ ስቕ! ክደግመኩም እየ ከማን። ስማዕ እስኻ፣ ስማዕ እስኻ ኸኣ። እዚ ገዛ እዚ እንዳ ኣቦይ ይብጽሓና ኢኹም ትብሉ ኣለኹም? ከመይ ደኣ? ብጭሮጣ እምበር። ኣነ ደኣ ሕኬካስ ተረዳዲእናስ ኩሉ ምስ ከለስና እኳ እዩ ዝወያር ተጸናጺንና። ሕራይ እስኻ እንታይ ሓሳብካ? ንሕራይ ዶ ሕኬካ? ምድራብ ምድርራብ ኬፍ የብሉ። ንሕጂ ኣዱንያ ከኣ ናይ ከላም ወዲ ከላም እምበር ናይ ምድርራብ ኣይኮነትን። ኣታ ትፈልጦ ጥራይ ንዛረብ። ኣብ መንጎ ሰለስቴናስ እንታይ እዩ ሓሳብካ እብለካ ኣለኹ። እዛ ዓንኩራይ ከምዛ ትሪኣ ኣለኻ ክትክዝብ ኢላ እዚ ኩሉ እምባሲራን ክሊማንጃሮን ወሪዳ ደይባ ናብዚ ይመጸትን። ዋ፣ ንዓይ ዲኻ ኣታ? ሰባ ጎላ ይስማዕ። ናትካ እባ ከፍእ። እሞ ሕጂ ሕራይ እንታይ ንግበር ኢኻ ትብል ዘለኻ? ዘይተርፈካ ጋሻ ቤላ ጌርካ ከያይሶ ትብል ነይራ ሲስተራ ንማዘረይ። እዛ ዓንኩራይካ ጀምዓና ካብ ኮነት ከኣ ንምቀላ። እውይ፣ እውይ፣ ኣታ እዚ እኳ እዩ ደብኬኒ ዘሎ። እዚ እዩ ደብኬኒ ዘሎ። ዋይ፣ ዘይብኻኻ ምህዳድን ምብካይን እባ ፈላልዮ። ንዓና እኮ ትድልና ኣለኻ። ሃዳድ ይፍጠረልካ። ሓንሳብ፣ ሓንሳብ። ስምዑ። ሰብ ከይሰምዐ ቅልጥፍ ኢልካ ምቕልምቕል ኣብሎ። ከክንደይ እናበጽሓና ኾን። ዋ፣ ኣንታ፣ ኣታ ሽወይ እባ፣ ካብ እቲ ዝሓወኹም ከ፣ ካብ በቃ ግልል ፍልይ። ኣታ ስማዕ፣ 20 ሚልዮን ነይሩ። 10 ኸኣ መቒልናዮ። እወ። ንስኻ መጺኻ ከኣ ደሓን ኣይትምጻእ እምበር፣ ኣጓዲልካዮ። ሕጂ ክንደይ ከም ዝበጽሓካ ንዕኡ ስማዕ። ናይ ምንታይ ብጽሒት እዚ? ካብ ዕጫ ናይ ዓድና ኮይኑሲ ብጽሒትካ ስማዕ። ናይ ምንታይ ብጽሒት እዚ? ኣታ ዓቕልና እምበር ኣወዲእኻና። ገዛ ርሻ እንዲኻ ትብል ንስኻ፣ 20 ሚልዮን ረኺበሉ ኣለኹ። እ? እንታይ ክትገብሮ? ቦያ ከልክዮ። ክሸጦ እምበር እንታይ ደኣ ክገብሮ? ውይ፣ ካብ ሕማቕ ምኽሪ ኣገላግለኒ እግዚኣብሄር ኣቦይ። ኣታ ዓንኩራይ፣ እንታይ ደኣ ተካብድ ክንድዚ ደኣ? ኣንታ፣ ዋ፣ ኣቦና ጨርቂ ኢሉ ደጥርዮ ርሻንሲ ብድሕሪኡ መጺና ክንሸጦ? ትፈልዎ? ዋ፣ ክትኽእጡ እንድሕር ዓርኩም ትፈልዎ። እዚስ ኣይግብርን። ውሒጥና እንተኾንና ኸ? ኢድኩም ኣእቲኹም ሻሕ ተብልዎ። ሕጂ ምሳይ ከይትበኣስ ዕንኩራይ፣ ኣነ ይሰጃጅሎ ኣለኹ። ቢሮን ወረቐትን ምሃበኒ። ከምጻልካ። ቀልጥፈኒ። እታ ከመይ ድየ ቀጣንኮ ብኹል። 20 ሚልዮን ኣብ ሰለስቴና ክምቀል ከሎ፣ እወ። 6,333,333 ቅርሽን 3 ሳንቲም። ኣንታ እንታይ ኢኻ? እንታይ ሰለስተ፣ ሰለስተ፣ ሰለስተ ጥራይ ትብል? እንታይ ዒራ ኣይፈልጥን እዮም ኢልካ ዲኻ ትቕሸና ዘለኻ? ገጅፍ ሓወይ፣ ስላሴ መዓልቲ ተወልዱ ኸውን። ስማዕ እንዶ ሽርሽር፣ 10 ሚልዮን ውሒድኒ እናበልኩስ ናብ 6 ሚልዮን ከ ኣውሪድካኒ? ዋይ! ሓጺራትኒ እንተበልኩስ ተደቢራ ስዕስዕ ኮይና ተይነገርሲ። ንመን ኢኻ እታ? ኣታ ንስኻ ከኣ ኣብ ምስሊ ዘለኹ እታ? ስምዑ ጥራይ ሕጂ። ስማዕ፣ ሕጂ ከይድና ገንዘብና ክንማቐሎ ኢና። ነዚ ነገር እዚ ኣይቅበሎን እየ ዝብል ድማ ሕጂ እዚኣ ፈርመለይ። ገንዘብ ታዕሪፋ ትኹን ሳንቲም ትኹን ኣይህቦን እየ። ይነግር ኣለኹ፣ ይነግር ኣለኹ። ኣብዚኣ ገጅፍ ሓወይ፣ እዚኣሲ ምንጋር ድያ ዋላ ምጉዕባዕ? ኣታ ስማዕ እስኻ፣ ቀንዲ እስኻ እንዲኻ ትቃወማ ዘለኻ እዛ ጉዳይ፣ ከእክለካ እየ። ንዓይ እስኻ ሓንቲ ኩላስ ኢኻ፣ ሕራይ? ወይ ክትሓስብ፣ እታ ዝቦይ ከም ዝብል ወሊድካ። ተማም ኣሎ፣ እታ ዓንኩራይ። ተዋዋኒና እንዶ ትምጻእ እዛ ቤትና። ሰይ ሚልዮንካ ተሓንጊጥካ፣ በለስ በለስ ትብል መሲልካ፣ ዓድኻ ምብጻሕ ይበልጸካ? ይብለጾ ኣይብለጾ ወዲ እየ ኣነ። ሕጂ ዝኾነ ጓል መንገዲ፣ ወዲ መንገዲ ክውስኽ ኣይደልን፣ እዚ ገዛ ኸኣ ክኸርጅ እዩ። መን እታ ወዲ መንገዲ? ሆ፣ ንዓና ይጻረፍ ዘሎ እታ። ንስኹም ደቂ መንገዲ፣ ደቂ መንገዲ ኮና እንዲኹም ክትብሉ። ከም ዘርኢ መሸላ ኣብ መንገዲ ተዘሪእኹም ዝዓበኹም ዳኣ እንታይ ክትብሉ? ያላ ጥራይ ሕጂ ንዕናይ ገንዘብና ንማቐል ንኺድ። ማዕጾ ተኳሕኲሑ ሓቀይ? እዝንኻ እዩ። እዝኒ እንዲኻ ጅፍካ። ኣይፋሉን። እዚ ደወል፣ ዓድና ጥዑም ኳሕኲሒት እንዳተሰምዐ ኣይስማዕን ዘሎ? እውይ፣ ዋ ሓቅኻ። ከምዚ ናይ ሂሮሺማን ናጋሳኪ ዝተደርበየ ናይ ኣሜሪካ ቦምብ፣ ከምኡ ጥዑም ገይሮም እኮ እዮም ዝኳሕኩሑ ዘለዉ። ወይለይ፣ ናይ ቀደም ቦምባኸ ድምጺ ኣለዎ ድዩ? እንታይ ፈሊጠ እያ? ከም ሕጊ እያ ሓሲበ እያ። ኣታ ኪድ ስቕ ኢሉ ጽሉል። እንታይ ኢኻ ተታ ኩሉ ግዜ ቁም ነገር ዘይብሉ? ጥራይ ሕጂ እዛ ማዕጾ ጌና ትድውል እንድያ ዘላ። ዕጥቅና ሒዝና ኣብኣ ኸይና ዕር ነብሎ። ንመን? እዚ ኳሕኳሕ ኣሎ። ወይ፣ እንታይ ኣቢሱ? ስማዕታ፣ ከምዚ ናትካ ወዲ መንገዲ እየ ተበለናስ እንታይ ንገብሮ? ኣነ ምሳኻ ኣለኹ። በቃ ንኺድ። እንዲያ በቃ። ዕጥቅና ንሓዝ። ኣነ እውን ካባኹም ኣይፈልጥ። ኣቤት ወዲ፣ ቐራ፣ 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 ቐራ በልናይ። እዋይ ተመስገን። ኣንቲ ስኽሊ ልብና ተለብኪ ጸናሕኪ ገለ ስለብኪ። እንታይ ደሊኺ መጺእኺ ጣንጡቓሽ? ብሓፍረት ተደፊእኒ። እዛ ተጋግየ ኣለኹ ማለት? ጽብቕቲ ፓላስ እያ ኢላትኒ። እንታይ ኢኹም ከ? እንታይ እዚ ጽንጽዋይ ፍጥረት? ገዛ ተጋግየ ኣለኹ ማለት እዩ። ሶሪ። ዋይ ክልቶሞ። ዳመን ዲኺ ደሊኺ እዛ ጓለይ? ወይ ማማ ናተይ። ኣታ ቴሌቪዥን ድየ ዝርኢ ዘለኹ ናሽናል ጂኦግራፊ? ዋ፣ ገዛ ተጋግየ ኣለኹ። ተጋግየ ኣለኹ፣ ተጋግየ ኣለኹ። ተጋግየ። ተመስገን፣ ወፂናያ። ሳላይ እኮ እዩ። ትጋጠም እምበር ኩሉ ሕሱም። ትብሎ ነበር ዶ ሰሚዕኹማ? ሰሚዕናያ እወ። ደሞ ንዓኻ እያ። ጽውጽዋያት ፍጥረት ትብል ነይራ። ኣይመስለንን እምበር ገጅፍ ሓወይ። ክትክልብ ከላስ ናባኻ እያ ጥምት ነይራ። ኣታ ግደፎ፣ ንዓኻስ መን ደሓራ ጌርካዩ? እንታይ እዮም እዚኦም ክትብል ከላ እኮ ኣተኩሮኣ ናባኻ እዩ ነይሩ። ብፍላይ ናሽናል ጂኦግራፊ ዶ ቴሌቪዥን ክትብል ከላ ጠመተኣ ቀንዲ ናባኻ እዩ ነይሩ። በዚ ኮይኑ በትስ እንቋዕ ጥራሕ ከዛዚባ ከደት። እወ። ተመስገን። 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 ዋንታይ፣ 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 ዋንታይ።